ትግዘ 1972 እዩ ናይ ኡራጋይ ሓይሊ ኣየር ቁፅሪ 571 ን45 ሰባት ኣሳፊሩ ጉዕዝኡ ጀመረ። ካብዚኦም ድማ ኣባላት ናይ ራግቢ ጉጅለ ምስ መሓዝቶኦምን ስድሮኦምን ዝሓዘትን መበገሲኣ ድማ ሞንቴቪዲዮ ኡራጋይ ገበረት መዕረፊኣ ድማ ሳንቲያጎ ቺሊ ኮይኑ ግና ኣብ ሰማያት አንደስ ጎቦታት እትበርር ዝነበረት ኣየር ብሰንኪ ከቢድ ክሌማን ናይ መንገዲ ምምራሕ ናቪጌሽን ኢረር ሓደጋ የጋጥማ። እስካብ ናይ መደበይ ፍጻመ ሓቢርኩምኒ ጸኒሕኩም ክንደይ ድሒኖም ብኸመይ ዝብል ተኸታተሉኒ። እዛ ኣየር ካብቶም ገዘፍቲ ጎቦታት ምስቲ ሓደ ተጋጭያ ናብ ቁርጽራጻት ተለወጠት። 12 ሰባት ድማ ብቕጽበት ዓረፉ። ካብዚኦም ድማ ክልተ ኣብረርታ ይርከብዎ። እቶም ዝተረፉ ድማ ብዘይካ ውሕዳት ቸኮሌትን ወይንን ካልእ ስለ ዘይነበሮም ምግቢ ምርካብ ጸገም ኮይንዎም ብስእነት ምግብን ቁርን ክሳቀዩ ጀመሩ። ናይቲ ቦታ ቁሪ ኣብ ግዜ ለይቲ ትሕቲ -30 ዲግሪ ሴልሺየስ ዝበጽሕ እዩ ነይሩ። እዚ ኩሉ ክኢሎም እንዳሃለው ካብቲ ሓደጋ ድሕሪ 8 መዓልቲ ሓደ ድምፂ ሬድዮ ይሰምዑ። እዚ ድማ ነታ ፕሌን ዝግበር ዝነበረ ኣለሻ ከም ዝተቋረፀ ዝሕብር መርድኢ ነይሩ። እዚ ድማ ኣብ ልዕሊ መከረኦም መከራ ዝወሰኸ ከቢድ መርድእ ነይሩ። ጥሜት ካብ ግዜ ናብ ግዜ ሓደጋ ህላዎኦም ይኾን ኣሎ። እዚ ድማ ዘስካሕካሕ ውሳነ ክውስኑ የግድዶም ኣሎ። እዚ ውሳነ ድማ ስጋ ናይቶም ምዉታት ሬሳ ምብላዕይ ነይሩ። እዚ ቀሊል ውሳነ ይነበረን። ብህይወት ንምጽናሕ ዝግበር ውሳነ ህላው እምበር ኣብ መበል 17 መዓልቲ ከቢድ ውሕጅ ነቲ መጽለሊኦም ይጎድኦ። እዚ ድማ ተወሳኺ 8 ሰባት ህይወቶም የስእኖም። እዚ ኩሉ ስቃይ ዘማረሮም ክልተ ግዳያት ናንዶ ፓሮድን ሮቤርቶ ካሴናን ነዞም ጎቦታት ብምውፃእ ሓገዝ ክእልሹ ይውስኑ። እዚ ጉዕዞ ድማ ኣብቲ ንእግርኻ ዝውድእ በረድ ንልዕሊ 61 ኪሎ ሜትር ዝተገበረ ከቢድ ጉዕዞ ነበረ። ፈጣሪ ሓጊዝዎም ድማ ሓደ ችልያዊ ጓሳ ይረኽቡ። ብኡ ኣቢሎም ድማ ሓገዝ ይጽውዑ። ዲሴምበር 20 1972 ማለት እውን ድሕሪ 72 መዓልትታት ሓደጋ ኣየር እቶም 16 ካብ ሓደጋ ዝደሓኑ ሰባት ካብቲ ቦታ ከውጽዎም ክኢሎም። እዚ ታሪኮም ድማ ንዓለም ኣደኒቑ። እንትርፊ ስጋ ሰብ ምብልዖም ጽንዓቶምን ጥንካረኦምን ንዓለም ጉዳ በለ እምበኣር ተኸታተልቲ ቻነልና ከምቶም ኣብዚ ሓደጋ ዝረኣኹሞም ኣደነቕቲ ሰባት ጽንዓትኩምን ጥንካረኹምን ብቐሊሉ ዘይወድቕ ጠንካራ ሰባት ክትኮኑ ክሕብረልኩም ይደሊ። ነዚ እንዳበልኩ መደበይ በዚ ክዛዝም ንቻነልና ላይክ፣ ሼር፣ ሰብስክራይብ ብምግባር ከምዚኦም ዝበሉ ኣደነቕቲ ታሪኻት ንክትሰምዑ ክሕብረልኩም ይደሊ። ብቐጻሊ ኣደነቕቲ ታሪኽ እስካብ ንራኸብ ሰሰናዩ።